ወዲ ጣባሲ ጉድ ተዛሪቡ። ሕጂ ንብዙሓት ሰባት መሊቕዎ ድዩስ ሓቁ እዩ እዮም ኢሎም። እንታይ እዩ ገሪምዎም ዘሎ? እንታይ ኢሉ ተዛሪቡ እዩ ትብሉ ትኾኑ። ኣብቲ ናይ ሎማዓንቲ ቪድዮ ትርእይዎ ትኾኑ። ግን ከዓ ብዛዕባ ዓሰብ እዩ። ካብቲ ዝተዛረቦ ዘረባታት መጀመርያስ ኣነ እውን ጥርጥር ኣቢለ እንታይ እዩ ኣምሊጥዎ ዶ ገለ ክብል ፈቲነ ነይረ ማለት እዩ። ኢትዮጵያ ኣብ ውግእ ሱዳን ትሳተፍ ኣላ ዝብል ክሲ ቀሪብዋ ኣሎ ወይ ከዓ ክሌም ቀሪብዋ ኣሎ ዝብል እዩ። ኣብ ሕድሕድ ውግእ ዝገብርዎ ሲ ኢድ ኣታውነት ኣለዋ ዝብል እዩ። ብዙሓት ናይ ዓለም ለኸ ዜናታት ወይ ከዓ ኣብ ውሽጢ ዓዲ ዝርከቡ ዜናታት ዘመሓላልፉ ካልኦት ቻናላት እውን ነዚ ጠቒሶም ይዛረብሉ ኣለዉ። ኦፊሻል ከዓ መንግስቲ ብልፅግና ማለት እዩ ምልክት ናይ መረፅኡ ቀይሩ ኣሎ። ብወገን ትግራይ ክንከድ ከለና ዝግበር ዕርቂ ኣብ መንጎ TPFን TDFን ዘሎ ዕርቂ ክገብሩ መራሕቲ ሃይማኖት ምሽ ከይዶም ነይሮም። ነዞም መራሕቲ ሃይማኖት ግን ትማሊ ኸ ደኣ ምንታይ ነይርኩም ክንቅጥቀጥ ከለና ዝብሉ ሰባት ከዓ መፂኦሞም ኣለዉ። መን እዮም? ታዋይ ከምኡ ኢሉ ተዛሪቡ ክትሰምዕዎም ኢኹም ትኾኑ። ኣብ መወዳእታ እቲ ኣብ ትግራይ ዘሎ ዝግበር ጉድሲ ክንነግረኩም ኢሎምና። ጀነራል ታደሰ ወረደስ 400 ኮማንዶ ኣሰልጢኑ መንግስቲ ውድብ ህወሓት ንምግልባጥ ይሰርሕ ኣሎ፣ ብፍላይ ከዓ ወረ መራሒኦምስ ዝብል ኣብቲ ውሽጢ ዝኾነ ትሕዝቶ ዘለዎ ቪድዮ ኣሎ። ኣብ ናይ ሎማዓንቲ ቪድዮ ሓደሽቲ ኮይንኩም ዌል ነዚ ቻናል እዚ ሳብስክራይብ ክትገብሩ እየ ዝዕድመኩም ማለት እዩ። እንድሕር ደኣ ነባራት ኮይንኩም ርእይቶታትኩም ክቕበለኩም እየ። መድህን ንጉሰ። Like, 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 keep it up. It's called societal Stockholm syndrome or trauma bonding. ኣይ ጀነራል ሃይለ ኣብ ኣውስትራልያ ኮይኑ ሚሊታሪ ስትራተጂ ነዲፉ። ኣንታ ኣብ ዓለም ከም ሃይለ ምንም ዘይርድኦ ይነብር ዶ ኾን? One sign of stupid person is overconfident without substance. They act like expert knowledge or experience. ከም ልምዲ ከም ዘለዎም እዮም ዝመስሉ። ሓደ ሓደ ሰባት ሲ ብዙሕ ፍልጠት ዘይብሎም እንተኮይኖም ኣብቲ ዝገብርዎ ነገር ኦቨር ኮንፊደንስ እዮም። ብፍላይ ከዓ ብዘይ ዝኾነ ይኹን ጭብጢ ከዓ ኣነ እዚ ከምዚ ክሰርሕ ይኽእል እየ፣ እዚ ክገብር እየ ወዘተ ዝብል፣ ልክዕ ዘይኮነ ኦቨር ኮንፊደንስ ማለት ካብቲ ዓርሰ ተኣማንነት ላዕሊ ዝኸደ ማለት እዩ። ንባዕልኻ ዘለካ ዋጋ ክተብዝሕ ተለኻ ማለት እዩ። ሰልፍ ስቲም እንዲ ዝበሃል evaluating yourself ማለት እዩ። ክንደይ ኢኻ ተውፅእ ተተባሂልካ ናብ ዕዳጋስ ኣነስ ክንድዚ እየ ዘውፅእ፣ ክንድዚ ዝኣክል ረብሓ ኣለኒ ወይ ጉድኣት ኣለኒ ክትብል ተኮይንካስ ትግምግም ኢኻ ዓርሰ ምዘና። ካብኡ ንላዕሊ ተመዚንካ ኦቨር ኮንፊደንስ ይበሃል ማለት እዩ። ስለዚ ኦቨር ኮንፊደንስ ኣለዎ እዩ። ብካሊእ ኣበሃህላ ግን እታ ናይ ትማሊ ዝነበረት ሓደ ሰብ እንዳገዛእካ እንዳቐጥቀጠካ፣ በቃ ዝኾነ ነገር እንዳውዓለልካ እናሃለወስ ክትፈትዎ ትኽእል ምዃንካ ዝሕብር ትራውማ ቦንዲንግ ይበሃል ወይ ከዓ ሶሳይታል ስቶክሆልም ሲንድሮም እዩ ዝበሃል ኢሎም እቶም ምሁራት ማለት እዩ። ምሁር ዝበለካ ከዓ ሸወ ብላ ቆበ ብላ ሒዝናዮ ከይድና ኣለና ማለት እዩ ናብ ናይ ሎማዓንቲ። ዌል ሓንቲ ርእይቶ ክደግመልኩም እየ ካብኣተን። ሃኒክ ሶንትሮ they call it Stockholm syndrome ደጊሙሉ ኣሎ ከዓ ማለት እዩ። ብተመሳሳሊ ከዓ ወረዚስ ናይ ሕክምና በዓል ሞያ እዩ። እዛ ፕሮፋይል ድሕር ደኣ ትርእይዋ ኣለኹም ኮይንኩም ከዓ ስቴቶስኮፕ ከምዛ ናይ ትርግታ ልቢ መዳመፂት ኣላቶ ማለት እዩ። እሺ ሃረግ ኢማን ተባረኽ ዝወደይ ላይክ ላይክ ጌራትለይ ኣላ ማለት እዩ። ሃረጉ ኢማን ብጣዕሚ ይቐንየለይ ሃረግ ወደይ። ክብረት ይሃበለይ ንኩልኹም ርእይቶ ዝሃብኩምኒ ነዛ ፍልጠት እውን ዝሃብኩምኒ ሲ ብጣዕሚ ይቐንየለይ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ ሒዘኩም ክሰግር ትደልዩ ኢኹም። ኣብ ናይ ሎማዓንቲ ቪድዮ ቀዳመይቲ ቪድዮ ቀልዲ እያ ትመስል። ንምንታይ እያ ቀልዲ መሲላ? ኣንታ ከዓመፀት ዛውዒት ቅነ ገለ ምሽ ዝበሃል ኣሎ። እዛ ቫላንታይንስ ደይ እዚ ቫላንታይንስ ደይ ሲ ነቶም ሲንጉላርስ እንታይ ኢና ጌርናያ? እንታይ ኢና በዲልናያ? ሲንግል ዝኾንና ሰባት ሲ ከመይ ጌርና ኢና ክንሕልፋ ዝብሉ ሰባት በዚሖም ኣለዉ። ነቶም ፍቑራት ሕጂ ትጅምሩ ዘለኹም ፍቕሪ ቀጠርጠር ተብልዎ ዘለኹም ሰብኣይ ዲ ቀጠርጠር ዘብሎ ሰበይቲ ገለ ኣይፈለጥናን። እንኳዕ ኣብፀሓኩም ሃፒ ቫላንታይንስ ደይ ንብል ኣለና ማለት እዩ። ንኩሉ ኩላ ሙሉ። እስኪ መንእሰይ ሓሳብካ ግለጽ። መጸትካ እዛ ተካል ዕለት መጓሃይ ሲንግላት ዝኾነት ቫላንታይን መጸት። ሕጅስ ምስ መንስ ምስ መን እዩ ዝወዓሎ? ኣንቱም ሰባት ምስ መን እዩ ዝወዓሎ? ኣነስ ገለ ዘይፈለጥኩ ሓጢኣት መርገም ደኣ እንተሃልዩኒ እምበር ኣነ ይምረቕ እኮ እየ። ኣደይስ መርዓኻ ርእየኒ ትብለኒ እያ። እታ መርዓት በየን እያ ክትመጽእ እንደ 3 ዓመት ሙሉእ ሰብ ቀይሕ መይሕ ጌራ እንዳኸደት ኣነ ገጽ ተካል ቆልዓ ዝነረኣኹ ኣሕሊፈዮ። ቅድሚ ዓሚ ሰብ ቀይሕ መይሕ ጌራ እንዳኸደት ኣነ ቀይሕ ስልሲ በሊዐ ኣሕሊፈዮ። ዓሚ ቄሱር በሊዐ ኣሕሊፈዮ። ሕጂ እንታይ ኢና ክንበልዕ እንዲ? ኣነ እዚኣ ትገርመን ዘላ። ሕጂስ እንታይ ኢና ክንበልዕ? ገለ ዝደርበኹሞ ዝንፋሕ ክንነፍሕ ኢና እምበር እንታይ ደኣ እሞ ክንገብር? ደሓን እወ። ብልጽግና ፓርቲ ካብኡ ከም ዘሎ ኮይኑ፣ ቀይሕ ፊልተር ጌርካ እውን ክትውዕል ትኽእል ኢኻ። እዚ ከከም ኣወዓዕላኻ እዩ። ካልኣይ ከዓ እንድሕር ደኣ ጓል ኣንስተይቲ ክትረክብ እንድሕር ደኣ ደሊኻ እሞ ወዲ ጓል መሲልካያን ከይትከውን። ኣነሲ እታ ተሰቒርካያ ዘለኻ ክርእየካ ከለኹስ ሓቂ ክነግረካ ቀደም ከምዚ ከባኻ እንዳሃለኹ ፍንዳታ እዩ ዝበሃል ብዓድና ማለት ፈንዲእኻ ማለት ጎርሚስካ ማለት እዩ። እዚ ፑቢክ ሄር ሳምቲንግ ምናምን ኣብቲ ዝኾነ ቦታታት ክወፅእ ከሎስ ኣብ ክላስ መምህር ከተምህር ከላ ኣብ ገለገሊኡ ብትኹረት የዳምፅ ኣብ ሽዑ በፂሑ ገለገሊኡ ከዓ ይሓፍር እዩ። እቲ ዝሓፍር እኳ ፈሊጡ እዩ ድንን እንዳበለ እዩ ዝሓፍር እምበር እንዳተረድኦ እዩ። እንታይ ዝሕፍር ነይርዎ ተፈጥሮ እዩ። ንስኻ ከዓ ሕጂ እዛ ሎቲ እዚኣ እታ ጌርካያ ዘለኻ እንተውፂኻያሲ ጓልስ ክትረክብ ትኽእል ኢኻ ማለት እዩ። እዛ ቫላንታይንስ ደይ ተምልጠካ ዘላ ዘን ጓላት ሞስት ክሪኣኻ ተለዋስ ወዲ ድዩ ጓል እናበላ እየን ማለት እታ ምኽረይ ስምዓኒ ኢኻ ምንም ኣይጠቕመካን ከዓ ምሳኻ እኮ ይትኸድን። ፅቡቕ መልክዕ ኣለካ፣ ፅቡቕ ናይ ዘረባ ክእለት ኣለካ፣ and then you have confidence ማለት እዩ። ሓሳብ ንክትገልፅ ንክተቕርብሲ ክኢልካ እኮ ኣለኻ። ሶ ካብዚ ንላዕሊ እንታይ ክገብረልካ እዩ? ብባህሊ ወለድና ከምዚ ዓይነት ነገርስ ሓኔታይ ዲኻ ንስኻ ነብሪ ዲኻ ቀቲልካ ኣንበሳ? እንታይ እንተጌርካ እዩ? ጫቑት ቀቲልካ እውን እኳስ ሎቲ ኣይግበርን ነይሩ። እንታይ እንተጌርካ እዩ ዝግበር ነይሩ ማለት እዩ? እዚኣ ግደፋ ኢኻ በቃ። እዚኣ ግን እታ ዝበልካያ ድሓን ኣጆኻ ዋእ ኣምላኽ ተለመን። ብልፅግና ፓርቲ ፕሮስፐሪቲ ፓርቲ ናይ መረፃ ምልክት ቀይሮ ኣሎ። እዚ ከዓ ናይ ስርናይ ሽግ ማለት እዩ። ናይ ስርናይ ሽግ ነዚ ብዝመስል መልክዑ ናብ መበል ሸውዓይ መረፃ ነዚ ሒዘ እየ ክኣቱ ክብል ምልክቱ ኣፍሊጡ ኣሎ። ዜና ክነግረና እዩ። ፓርቲ ለሰባተኛው ሀገራዊ ምርጫ የመወዳደሪያ ምልክቱን በዚህ ሰዓት ላይ ይፋ እያደረገ ይገኛል። በዚህም ታዲያ አሁን ላይ የተደረገው የመወዳደሪያ ምልክቱ ይህ የምትመለከቱት የስንዴ ነዶ መሆኑንም እንግዲህ ፓርቲው እያደረገ ባለው ጉባኤ ላይ አስታውቋል። የተለያዩ ማኒፌስቶዎችም ታዲያ ለዚህ ለምርጫው ተቀርጿል። ከዚህ ቀደም የመወዳደሪያ ምልክቱ አምፑል እንደነበር ታውቃላችሁ። አሁን ላይ ታዲያ ብልጽግና የመወዳደሪያ ምልክቱን ወደ የስንዴ ነዶ እንደምትመለከቱት ቀይሮታል። ወዲ በሻሻ ንህዝቢ ትግራይን ኣምሓራን ንምውጋእ ብዝገበሮ ጻዕሪ ኣብ ገለ ከባቢታት ድምፂ ጥይት ይስማዕ ኣሎ። እዚ ብኣግኡ ደው ክብል ክኽእል ኣለዎ። እዚ ድማ ብዓቕልን ዓቕልን ጥራይ ክትግበር ዘለዎ እዩ። ተዘይኮነ ህዝብታት ትግራይን ኣምሓራን ግዳይ ተንኮል ዕሸል ወዲ በሻሻ ብምዃን ናብ ዘይውዳእ ዓዘቕቲ ክሽመሙ እዮም። ኣብዚ ዝተውዕሉ እዚ ድምፂ ጥይት ተሰሚዕሉ ዝበሃል ዘሎ ቦታ ኢድ ጽምዶ ዘይረኻኽበሉ ቦታ ምዃኑ ዝተውዕሉ። ጽምዶ ኣብ ዝሰፍሐ ዶባት ኤርትራን ትግራይን ዓፋርን ብግብሪ ተዓዊቱ እዩ። ምስጢር ናይዚ ዓወት ድማ ጽምዶ ዓብዪ ራእይ ብምዃኑን ኣብ ግብሪ ድማ ስለ ዝሰርሐን እዩ። ተጋዳላይ ኣቦ። ሓራይ ሕጂ እንታይ እዩ ዝብለና ዘሎ? ብትዕግስቲ እዩ ንህዝቢ ትግራይን ንህዝቢ ኣምሓራን ናብ ጸገም ከእትዎም እዩ ንሓዋሩ ይብል። እቶም ዝጸመድናሎም ከባቢታት ዘለዉ ከዓ ብወገን ትግራይ ዘለዎም ብወገን ዓፋርን ከዓ ጽቡቕ ኣለዉ ይብል። ሶ ንሕና መቓቒልካ ኣይኮንካን ጸሚድካና፣ መቓቒልካ ኣይኮንካን ኣፍሪስካና። እንድሕር ዳ ተጸሚድካ ጸቢቕካ ተጸመድ። ናብ ኣርዑት ኣቲኻሲ ፍርቂ ቅትርቲ ገለ ዝበሃል የለን፣ ወይ ከዓ ፍርቂ ማሕረሻ ክትስሕብ ኣይትኽእልን ማለት እዩ። ሶ ኣብዚ ብካሊእ ባህላ እንታይ ይገብር ኣሎ ኣወል ስዒድ? ኣብቲ ካሊእ ቪድዮ ከዓ ከሪአኩም እየ ማለት እዩ፣ ክትሪእዎ ትኾኑ ኢኹም። ነቲ መንእሰይ ብስለላና እኮ ከምዚ ጌርና ኢና፣ ብገለ ጌርና ጥዋዕዋዕ ኣቢልናኩም ገለገለ እናበለ ኣብቲ ኢትዮጵያ ዘሎ መንእሰይ ከዓ ንኸይነብር፣ ብፍላይ ከዓ ዝኾነ ጸገም ንኽወርዶ ማለት እዩ። ብካሊእ ባህላስ ንሕና ኢና ንስለኩም ዘለና፣ ብስለላ ጌርና ኢና ንልእኽ ኣለና እንድሕር ደኣ ትብል ኮይንካስ ነቶም ካልኦት ዘለዉ መናእሰያት ምትሓዞም ኣይተርፍን። ሕጂ ከምኡ ተጀሚሩ ኣሎ። ንሱ ከዓ ነቲ ሓዊ ይቁስቁሰሉ ኣሎ። ብካሊእ ባህላ እቶም መናእሰይ ካብኡ በርጊጎም፣ ብፍላይ ከዓ እቶም ሃዲሞም መህደሚ ዝሰኣኑ እንተኮይኖምስ ተመሊሶም ድኾን ክዋግኡ ለይሉ እውን ክሓስብ ይኽእል ይኸውን። እዚ እኳ ኣነ ብዙሕ መንእሰይ ንኽገብሮ ሞራልን ትብዓትን ኣለዎ ኢለ ተዘይገመትኩ፣ ዌል ኣወል ስዒድ ግን ከምዚ ኣይሓስብን ኢለ ክዛረብ ኣይክእልን ክብለኩም እደሊ። ብጣዕሚ ኣነ ዝግረም ዘለኹ። ሎምስ ሚኪ እውን ተወዲእዎ፣ ቀደሙ ተወዲእዎ እንዲ ዝነበረ፣ ሕጂ ድዩ ተወዲእዎ ማለተይ እንታይ እዩ ተፃሓፋ ንባዕሉ? ዝኾነ ኣብ ኤርትራ ዘሎ ፃሕ ፀሓይ ኣቦ ይበሎ፣ ፃሕ ፀሓይ በሎ፣ ንኢሳያስ ትሰግድ በሎ፣ በሎ። ከነግረካ ነቦኻ ክትፀርፍ እንድሕር ዘይክኢልካ ሓርነት ከተምፅእ ትኽእል ዲኻ ብራዘር? ሓራይ፣ ነቦኻ ክትፀርፍ እንተዘይክኢልካ በሎ፣ ነቦኻ ፅረፎ። ንምንታይ ኣቦይ ፃሕፃሒ በሎ? ምክንያቱ እንተዘይፀሪፍካዮስ ሓርነት ክተምፅእ ኣይትኽእልን ኢሉ እዩ ዝዛረብ። እወ ማለት ዓሻሲ ቅድም ተዛሪባቶ ነይራ ሓፍተይ ሓቀይ ዶ ሃረጉ ኢማን? እወ ዓሻ ማለት ሓደ ሓደ ግዜ ኦቨር ኮንፊደንት እዩ። ማለት ቅድም ኢለ እውን ኣብ መእተዊ ዝነገርኩኹም እዩ። ማቱሳላ ዝበሃል ሰብ ትፈልጡ ኢኹም? ኣብ ፌስቡክ፣ ኣብ መፅሓፍ ቅዱስ ኩሉ ግዜስ ዕድመ ከም ማቱሳላ ክምረቕ ከሎ እውን ንፈልጥ ኢና ማለት እዩ። ዕድመ ከም ማቱሳላ፣ ፅድቂ ከም ላሊበላ ላላ ንኸውን እውን ተባሂሉ እዩ ማለት እዩ። ካልኣይ ከዓ ትዕግስቲ ከም እዮብ፣ ኣብርሃምን ሳራን መርዓ ይግበረልኩም ገለ ትበሃል ምርቓታት ይፍለጥ እዩ። ማቱሳላ ዕድሚኡ ኣዝዩ ነዊሕ ስለ ዝኾነ ኣይኮነን ኣብ መፅሓፍ ቅዱስ ሰፊሩ ዘሎ። ወት ዝነውሕ ዕድመ እንድዩ 900 ገለን 920 እንተዘይተጋግየ፣ ግን ብዙሓት ተመሳሰልቲ ዕድመታት ዘለዎም ነይሮም እዮም ማለት እዩ። ኣዳም ናይ መጀመርያ ኣቦ፣ ካልኦት በዓል ኖህ ከምኡ ተመሳሳሊ ዕድመታት ኣለዎም እዩ። ካልኦት እውን ኣለዉ፣ በዓል ኣብርሃም እውን ንውሕ ንውሕ ዝበለ ዕድመታት ዘለዎም ሲ ነይሮም እዮም ቀደም። ንሱ ንበይኑ ተፈልዩ ዝተቐመጠሉ መንገዲ ብምርቓ ኣቦኡ እዩ። ኣቦኡ ስለ ዝመረቆ ማለት እዩ። ኣቦኡ ስለ ዝመረቆ እዩ ዝኹለይ ጸጋታት ረኺብዎ። መርገም ወላዲ እንተዘይቀተለ ይዕነይኒ ይብሉ ብቋንቋ ትግርኛ ንባዕሉ ምስላ ወለድና። መፅሓፈ ምሳሌ ተይከድናስ በቲ ናይ ዓድና ምሳሌ ከምኡ እዩ። ተዘይቀተለስ ይዕነይኒ። እዎ በቃ ስቕ ኢልካ ዘርሞ ዘርሞ የትርፍ። ሕጂ ነቦኻ ጻሕጻሒ ስለ ዝበልካዮ ለውጢ ተምጽእ ማለት ኣይኮነን። ኣብ ልዕሊ ኣቦኻ ስለ ዝደፈርካ ኣቦኻ ፈሪሕካ ዘይኮነስ ወሊድካ ስለ ዝኾነ እዩ። ስለዚ ሓው ዓሻ ከፊእዎ ኣሎ፣ ዓሻ ግን ጽቡቕ ኣሎ እንዲ ዝበሃል፣ ነቦኻ እንተጸሪፍካዮ ኣንታ ዝወደይሲ እንታይ ኮይኑ ይኸውን ኢሉ ይሓዝን ይትክዝ ይረግመካ እምበር ሓርነት ኣይተምጽእን። ኣቦኻ ክቃለስ ዘይክእለሉ ምኽንያት ትፈልጦ ኢኻ። ፈሪሑ ንኢሳያስ ሒዝዎ ንዓኻ ንኽዕቢ እዩ ፈሪሑካ፣ ተረዲእካ? ንስኻስ ዓዲ ሰብ ክትወፅእ ኣፍተር ኦል እኮ ዘይተረዳእኩም ኮይኑ እዩ እምበር ወለድኹም ሲ ኣቦኻን ኣዴኻን ሲ ንዓኻ ኣውፂኦምስ ንባዕሎም ኣብቲ ሓዊ ኣትዮም እዮም ዝነብሩ ዘለዉ። ምሽ ዘይተኣደነ ዕድመታት ዕስክርና ናይ ውትድርና ኣለዎ ይበሃል መግዛእቲ። ንሳቶም ኣብኡ ይነብሩ ኣለዉ፣ ንስኻ ግን ወፂኻ ኣብ ዝሓሸ ናብራ ትነብር ኣለኻ። ሕጂ እቲ በሃምነት እዚ ክሳብ ክንደየናይ መንገዲ ይቐፅለኩም ምዃኑ የተሓሳስበኒ ሓደ ሓደ ግዜ ማለት እዩ። ነቦኻ ምፅራፍ ነውሪ እዩ፣ ነዴኻ ምፅራፍ ከዓ ካሊእ መርገም እዩ ማለት እዩ። ኣዕፅምቲ ኣዴኻ ተረጊማትካ ሸውዓተ ትውልድኻ ትጠፍእ እዩ ዝብል። ኣቦኻ ተረጊሙካ ኣዕፅምትኻ ይስበር እዩ ዝብል። ብካሊእ ኣባህላሲ ኣዴኻን ኣቦኻን ክረግሙኻ የብሎምን። ከምዚ ዓይነት እዚ ናይ ጥንክርና መንገድስ ኣይኮነን፣ መግለፂ ቃልስ እውን ኣይኮነን። እውይ ክፈርሕዎ፣ እውይ ክፈርሕዎ፣ እውይ ክፈርሕዎ ተትሪኡ። እውይ፣ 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 በስመ ኣብ፣ በስመ ኣብ፣ በስመ ኣብ፣ በስመ ኣብ። ከምዚኦም ኣነስ ተጋዲሎም ድዮም መፂኦም? ዋላስ ኣነስ ክነግረኩም ኣብ ቅድሚ ኣምላክ ከም ተጋዳላይ ኣብ ዓለም ፈራሕ ርኢ ኣይፈልጥን። ፈራሕ። ጽቡቕ እዩ። በቃ ፈራሕ እዩ ኢልካ ክትድምድም ትኽእል ኢኻ። ዌል፣ እወ፣ ቀጺልና። ቃልስተይ ክፈርሑ። ዓሰብ ራስ ገዚ ነይሩ ይብሉኻ። ግን ሓራ ሕጂ ኣብዚ እንዲት ዘረባ መሊቕዎ ኢለኩም ምሽ ዓንትዎ ኣጋኒነ ኣይኮንኩን። ዓሰብሲ ራስ ገዝ ነይሩ። እንታይ ማለት እዩ? ብኻሊእ ኣባህላ ኦቶኖመስ እዩ ነይሩ። ዓርሱ ብዓርሱ ማለት በቲ ከባቢኡ ዘለዉ ሰባት እዩ ዝመሓደር ነይሩ ይብል ኣሎ። ከምኡ እንድሕር ኮይኑ ዓርሱ ዝገዝእ እንድሕር ደኣ ዘመሓድር እንተ ነይሩ፣ ኦፍ ኮርስ ኢትዮጵያ ይብጽሓ እዩ ማለት እዩ። እንድሕር ደኣ ይብጽሓኒ እንተኢላሲ ኤርትራ ደኣ ንምንታይ ነቲ ራስ ገዝ ዝኾነ ጠቕሊላ ወሲዳቶ? ማለተይ እቲ ሕቶ ባዕሉ እዩ ኣምጺእዎ። ካልኣይ ካይሮ ስምምዕ፣ ስምምዕ ካይሮ ዝበሃል እንዲ ዘሎ፣ ስምምዕ ካይሮ እንታይ ይብል መሲልኩም? 1954 ዝወፀ እዩ። ሓንቲ ዓዲ እንድሕር ደኣ ብባዕዳዊ መግዛእቲ ትግዛእ እንተ ነይራ እሞ ካሊእ ዓዲ እንዳገዛእታ ነይራስ ካብኣ ብድሕሪኡ ብቃልሲ ይኹን ብዝተፈላለዩ መንገድታት ብሕጋዊ መንገዲ ይኹን ተገንፂላ ናይ ባዕላ ሉዓላውነታ ከተረጋግፅ እንድሕር ደኣ ደልያ እቲ ባዕዳዊ መግዛእቲ እናተገዝኣትሉ ዝነበረት ቦርደርን ወሰናትን ሒዛ እያ ትኸይድ ዝብል እዩ። ኣብዚ ጉዳይ ብዙሓት መከራኸርቲ ነጥብታት እዮም ዘለዉ። ብካሊእ ኣበሃህላ ኤርትራ ትገዝኦ ዝነበረት ኤሪትሪያን ኮሎኒ እዩ፣ ስለዚ ንዓና እዩ ዝግባኣና ዝብል እዩ። በዓል ወዲ ጣባ ከዓ ራስ ገዚኡ ነይሩ ከዓ ይብሉ ኣለዉ እዮም ማለት እዩ። ራስ ገዚኡ ነይሩ፣ ስለዚ ንዓና እዩ ዝምልከተና ነይሩ። ብፍላይ ከዓ ናይ ኢፋት ኣዳል ወይ ከዓ ናይ ዓፋር መራሕቲ ሱልጣኔታት ዘመሓድርዎ ዝነበሩ እዮም። ጣልያን ንባዕላሲ ካብቲ ናይ ዓፋር ሱልጣኔት እያ ገዚኣቶ። ሌትሊ ኢንኮርፖሬት ጌራቶ ስለ ዝጸንሐት እምበር ተገዚኡ ተገዚኡ ተወሲዱ እዩ ዝብል ዝብሉ ኣብቲ ታሪክ ከምኡ እዩ ማለት እዩ። ሶ እንታይ እዩ ክበሃል? እንታይ ዓይነት ወግዕታት እዮም ክውግዑ? ክትሰምዑ ኢኹም ኣብቲ ናይ ወዲ ጣባ ዘረባ። ዓሰብ ኣካል ኤርትራ እዩ ነይሩ። ብዓባያ ኤርትራ እውን እኮ ኣኔክስ ገይርዋስ ኢትዮጵያስ የመሓድራ እዩ ነይሩ። እንታይ ጭብጢ ትደልየሉ? ቅቡል ኣይነበረን ንሱ። ነጺጎሞ። እተን ብ1902፣ 08 ገለመታት ተፈራረሙለን ምስ ምኒልክ እሰን ኣቕሪቦም። ሻዕብያ ከ እንታይ ኣቕሪቦም? ንሰን። መንግስቲ ኤርትራ እንታይ ኣቕሪቦም? ንሰን። ካልእ ሰነድ የለን እኮ። ምኒልክ እዚ ሃገር እዚ ናይ ጣልያን ሃገር እዩ ማለት ናይ ሙሶሊኒ መግዛእቲ ኢሎም ዶብና ካብዝን ናብዝን እዩ ኢትዮጵያ ዝበሃል፣ ካብዝን ናብዝን ግን ናይ ጣልያን መግዛእቲ ኢሎም ዝፈረሙሉ ውዕል ኣሎ፣ ናይ መግዛእቲ ማለት። ህዝባዊ ግንባር መንግስቲ ኤርትራ ንሱ ቅሪቦም፣ እንዳ ወያነ ከዓ ንሱ ቅሪቦም። ሕጂ እንታይ ደኣ ፍረድዎም እቲኣቶም? ባድመ ንመን ይበልዋ? ንኤርትራ። እወ፣ ኣብ ልዕሊ ባድመ ፎት ዝገበሩሉ መንገዲ ከ ደኣ እንታይ እዩ? ንምንታይ ደኣ ባድመ ገጢሞም? ንመን እዩ ብፅሖ ዝብል እዩ። ንዓና እዩ ዝብፅሐና እዩ ዝብል ንሱ እውን። ሓራይ እስኪ ኣብዛ ቅፅል ኣቢላ ዘላ ምስክርነት ኩላ ክትኮነና ምእንታን ማለት እዩ። ነብስሄር ኣምባሳደር ስዩም መስፍን ከዓ ስለታ ጉዳይ እዚኣ ዝተዛረባ ጉዳይ ኣላቶ ተሓቲቱ ነይሩ። እንታይ ኢሉ ተዛሪቡ? ላይ ገና አምባሳደር፣ የኢትዮጵያ ተከራካሪዎች ከሌላ ወገን ኢቭን መጥቶላቸው የነበረውን ሌላ አማራጭ ማለትም ናይ ኢትዮጵያ ተዋቀስቲ ወይ ከዓ ሽዑ ዝከራኸሩ ዝነበሩ ተሟገትቲ ካሊእ መማረፂ መፂሎም ነይሩ ብካሊእ ገፅ። ህጋዊ አማራጭ ማለት ነው። ሕጋዊ ዝኾነ መማረፂ። የአሰብን ባህር ድረስ ሊደርስ የሚችልን የኢትዮጵያ ሊያደርግ የሚችል ህጋዊ አማራጭ መጥቶ በኢትዮጵያ በኩልም ውድቅ የተደረገው። የትኛው ነው አሰብን ወደ ኢትዮጵያ የሚያመጣ ህግ? በክርክሩ ወቅት የኮሎኒያል ህጎች ናቸው፣ የቅኝ ግዛት ህጎች መጥተው ነው አይደል ለክርክር የቀረበው? እኮ ኮሎኒያል ቢመጡም እንግዲህ ኤርትራ የተፈጠረችው በውጫሌ ስምምነት ነው አይደል? ኤርትራ እንደ ሀገር ነው የሚሉኝ ወይስ? አዎ። ሀገር የሆነው 83 ነው። ሃገር ዝኾነት ከም ማለት ሲ ኣየናይ ሕጊ እዩ ሽዑ መፅዩ? ኤርትራ ሲ ኣየናይ ሕጊ እዩ ንዓሰብ ማለት ንኢትዮጵያ ዘኽእላ? ዓሰብ ሲ ናይ በዓል ቤትነቱ ንኢትዮጵያ ክኸውን ዘኽእል ስምምዕ ቀሪብልኩም ነይሩ ኢልዎ። ኣይተ ስዩም መስፍን ከዓ ኣየናይ ሕጊ እዩ ከምኡ ዝብል ኢልዎ። ኣይ ሽዑ ክትከራኸሩ ከለኹም ሲ ከምዚ እዩ ነይሩ ኢሉ ምስ ኣቕረበሉ፣ ኖ ኢትዮጵያ እኮ ኤርትራ ዝኾነት ብሃፀይ ምኒልክ ግዜ እዩ ዓዲ ዝኾነት ኢልዎ። ከም ሃገር ግን 1987 እዩ ኢልዎ። ኣይ ኣይኮነን ይብል ኣሎ። ከም ሃገር ሲ ኣይኮነን ዝኾነቶ ሽዑ ኣይኮነን እዩ ዝብል ዘሎ። እስኪ ንስማዓዮ። አይደለም፣ የጣሊያን ኮሎኒ ናት ተብሎ ለጣሊያን የተሰጠችበት ኤርትራ በ1889 በፈረንጆች አቆጣጠር 87 ውጫሌ ላይ ነው። ይሄ ወያኔ ገንጣይ አስገንጣይ ወዘተ ወዘተ የሚለው ከሀቅ የራቀ ነው፣ ከታሪክ የራቀ ነው። ትክክል አይደለም። እዚ ሃገር ዝኾነትሉ ሲ ወይ ከዓ ናይ ጣልያን ኮሎኒ ተባሂላ ዝተዋሃበትሉ 1889 ዓመተ ምህረት እዩ። ስለዚ ገንፀልቲኦም ኣገንፀልቲኦም ዝበሃል ሲ ካብ ሓቂ ዝረሓቀ እዩ። ሽዑ እያ ዓዲ ኮይና፣ ሽዑ እያ ተዋሂባቶም እዩ ዝብል። ሽዑ እያ ተዋሂባ ልክዕ እዚ ደብረ እዩ ዝብሎ ማለት እዩ። ሕጂ ኣነ ብዙሓት ሰባት ክማጎቱ ይሰምዖም እየ። እታ ናይ ሃፀይ ምኒልክ ዝነበረት ታሪክ ብፍላይ ከዓ እታ ተዋሂባቶም ገለ ዝበሃል ሽዑ ገዲፉ ፍርቃ መቃቂልዎን እታ ገለገሊኣ ሩባ ካብታ ሩባ ንንየ ካብ መረብ እንድሓር ማለት እዩ ንንየ ንጥልያን ካብኡ እንድሓር ከዓ ንኢትዮጵያ ንክትከውን ዝገበረሉ ግዜ ኣየልዕልዋን። ካብኦም ዘልዕሉ ካብታ ናይ 1983 ዘላ እታ ሕጂ ዓመተ ምህረት መወዳእታ ኤርትራ ሲ ከም ዓዲ ድሕሪ ቃልሲ ክትወፅእ ከላ ወይ ከዓ ከም ሃገር ክትኮን ከላ ሉዓላውነታ ክትውሕስ ከላ ሽዑ ዝተገበረ ቃልሲ እዮም መብዛሕትኦም ዝዛረቡ ዝሰምዖም ማለት እዩ። ንምንታይ እዮም ነታ ታሪክ እዚኣ ነታ ሓንቲ ዘይትንክፍዋ? ኣነ ኣይፈልጣን እየ። ምናልባት እታ ውዕል ቀያዲት ክትከውን ስለ ትኽእል ክኸውን ይኽእል፣ ወይ ከዓ ንዓና ሹምና ንምምራር እውን ክኸውን ይኽእል እዩ። እታ ታሪክ ግን ኩላ እያ ክትዝረብ ዘለዋ። ሓቂ እዩ። ሓቂ እንድሕር ኮይኑ ከም ዘላታ ኮፍ ክትብል ኣለዋ። መን ይሂብዎም፣ መን ከ እዩ ተቐቢልዎም ክፈልጡ ክኽእሉ እዩ ነይርዎም ማለት እዩ። ዌል ግን ከምኡ እውን ዝብሉ ሰባት ምዕየ ማለት እየ። እሺ ንቐፅል። ዋ፣ ሕና እኮ ፈለስቲ እኮ እዮም፣ ጥይት ወደኹም ከይትኾኑ ኢሎም ብስሩ ፅዕኖም ላምፅና ነበሩ። ቃል ነይሩ፣ ብስጋ ትማሊ ርኡናኩም። ድሽቃይ ጥይት ከይውድኡ ልበዓል ህወሓት ሒዝኹም ፈቐዲኡ ዱሪ ገደሊ ፈላሾ ኢና ብልኩም ቃውዕ ገብርኩም ትኸዱ ነበርኩም። ብቃል ደብረፅዮን ፀዊና ብስጋ ትማሊ ተገልፅኩም። ኣቱም ለቑማጣት። ንስኻትኩም ድማ ኣይትውክሉና፣ ዳሕና ኣይትውክሉና። ብፍላይ ንራየታይ ኣይትውክሉ። ንስኻትኩም ራየታይ ተቓጥቕጡ ደስ ዝብልኩም እዩ፣ ደስ ዝብልኩም። እ? ጾመይ ጸሎተይ ሒዝኩም ራያ ንምውራር ጾመይ ጸሎት ኢለ ኣወጅኩም ሰራቕቲ ኢኹም። ንስኻትኩም ዳሕና ኣይትውክሉና። I'm so sorry። ካብ ኣውሮፓ ዝኣክል ዝመፁ እዮም። ሓራይ፣ ጽቡቕ ሓፍተይ ናተይ፣ ግን ክትዛረቡ ከለኹም ሲ መራሒ ሃይማኖት ናይ መራሒ ሃይማኖት ክብሪ ይግብኦ እዩ። መራሕቲ ሃይማኖት ከዓ ከምኡ ብተመሳሰልቲ ነቲ ህዝቦም ዝህብዎ ክብርን ሓላፍነትን ኣለዎም። ኣነ ኣብ ዝሓለፈ ሓደ ኣቦይ ብዕድመ ዕብይ ይብሉ እዮም ማለት እዩ። ኣብ ፌስቡክ ገሊፆምለይ ኣለዉ። ንመራሕቲ ሃይማኖት ክንዲ ዝተኻእለ ፖለቲካ ኣብኣቶም ኣትዩ እዩ፣ ኦፍኮርስ ይፍለጥ ኢሎምኒ። ብጣዕሚ ብጣዕሚ ኣብ ሃይማኖት እንዳእ ዘሎ እቲ ፖለቲካ ዝበሃል እኮ ኣብኣቶም እንዳእ ዘሎ ደኣ ዝገዲዱ ዘሎ። ግን እንተኾነ ከዓ ዋላ ከምኡ እናሃለወ ንሳቶም ዝነገሩኒ ማለት እዩ ዝበሉኒ፣ ዋላ ከምኡ እናሃለወ ዓበይቲ ስለ ዝኾኑን እቲ ክዛረብዎ ዝግባእ ከዓ ኣዳሚፅካ ሰሚዕኻ ማለት እዩ። ሕጂ ናይ ዕርቂ እዮም ተዛሪቦም። ንዕርቂ ከዓ ፅቡቕ እዩ እዩ ዝበሃል። ሽዑ ሕጂ ንመራሕቲ ሃይማኖት ኣይትውክሉናን ዝበሃል የለን ማለት ፓርቲ ኣይኮኑን ወኪሎም መፂኦም፣ ዝኾነ ፍሉይ ስርዓት ንበይኑ ኣይኮኑን ወኪሎም መፂኦም፣ ምረፁና ኣይኮኑን ዝብሉ ዘለዉ። ሕጂ ዝብሉ ዘለዉ ደምነት ጠጠው ክብል ኣለዎ እዩ። ትማሊ ኸ ኣበይ ነይርኩም ዝብል ሕቶ እንታይ ማለት እዩ ትርጉሙ ዝርዳእኒ? ትማሊ እንተዘይዓሪቕኩምናሲ ሎማዓንቲ እውን ክንደግም ኢና ምባል እዩ። ግን እዚ ክልቲኡ ኣነ ብወገነይ ጠቓሚ ኮይኑ ኣይረኸብክዎን። ጓል ራያ ሓፍተይ ክብለኪ ዝኽእል ሓደ መራሕቲ ሃይማኖት፣ ካልኣይ ከዓ ዓበይቲ ዓዲ ሽማግለ፣ ሃይማኖት፣ ባህሊ ወዘተ ዝበሃል ዘየኽብር ዝኾነ ይኹን ተቓላሳይ ክሱርን ውሩድን እዩ። ብጣዕሚ ኣዝዩ ሕማቕ ነገር እዩ። ስለዚ ክትቃለሱ እንተለኹም ዋላ ንቃልስኹም ነቲ ቃልስኹም ንሕተተሉ እኮ ኣሎ እዩ። ብስጋ ብነብሲ ንሕተተሉ ምሽ ኣሎ፣ ዋላ ንቃለስ ብዘየገድስ ክንፃረፍ ከምዚኦም ነርኩም ክንብል፣ ካባኻትኩም ሲ ሓጢኣት ዘይብሉ እምነ ልዒሉ ይቕተላ እንድዩ። ሓጢኣት ዘይብሉ ሰብ የለን። እምነ ልዒሉ ኳዓ እንድሕር ኮይኑ ንሓንቲ ሓጢኣት ዘይብሉ ክኸውን ክኽእል ኣለዎ ሓደ ሰብ። ሓጢኣት ከዓ ኩሉ ሰብ ኣሎ እዩ። ኦፍኮርስ ተረዳዲእና ኣለና ምስዞም ኣቦይ እውን። ከምኡ ዓይነት ተመሳሳሊ መልእኽቲ ከዓ ክሕልፈልክ ንዓኹ እውን ባህሊ ኣይፈቅድን እዩ። ባህሊ ወለድና ንኽንፃረፍ ብዙሕ ፍቓድ ኣይህብን እዩ ክብለኪ እደሊ ማለት እዩ። ቀፂለ ናብ ጎይታ ጃሂለ። በዓል ገብረ ዓዴት በልዎም፣ እሺ። በዓል ተወልደ በልዎም፣ በዓል ፍስሃ ማንጅስ በልዎም፣ ካብኡ ዝመፁ እዮም። ነዚኦም ሕዚ ከምኡ ዓይነት ዘመተ ምዝማት ንምንታይ ኣድልዩ ዝብል ክትረኽብዎ፣ እቲ ዘመተ እንታይ እዩ ዝመስል ኢልኩም ሕሰቡ። እንታይ እዮም ዝብሉ? ተወልደ ዝተገምገመሎም ምስ ፀላኢ ትራኸብ ኢኻ፣ ፀረ እቲ ሕዚ ዘሎ መኸተ እውን ትኸድ ኢኻ ተባሂሉ፣ እቲ ዋና ግን ምስ ፒፒ ትራኸብ ኢኻ ተባሂሉ ተገምጊሙ እዮም ዝብሉ። እዚ ስለ ዝተባህለ ኣልዒሎሞ ኣለዉ። ሰራዊት ወሲኑ ናብ ወዲ ወረደ እትይዋ ኣሎ። ወዲ ወረደ ግን ኣይፈረማን እስካዕ ሕዚ እያ እታ ፅሕፍቲ። ኣብቶም ኮራኹሮም ክትርእይዋ ኢኹም። ኣብ ደስየ ኣሸናፊ፣ ኣብ መዘክር፣ ኣብ መንግስቲ ኣብ ገለ ዝበሃሉ ክትርእይዋ ኢኹም። እዞም ሰባት እዚኦም ዳንኤል ዝበሃል ኣብ ናይ መከላከያ ኮሙኒኬሽን ዝሰርሕ ሰብ ይፅውዖም። ነዚኦም ይፅውዖም እሞ ተወልደ ተባሪሩ እዩ፣ ምሳና ምስ ብልፅግና ይሰርሕ እዩ ተባሂሉ፣ ይሰርሕ እዩ ተባሂሉ እዩ ተባሪሩ። ናይ ተወልደ ጉድ ከኣ ሓራይ፣ እሺ። ሕጂ እዚ ናይቶም ካልኦት ኮራኹር ዜና እዩ ነይሩ። ኣብ ውሽጢ ሽዑ ሓሶት እዩ ብዝብል እዩ ተሓሊፉ ነይሩ። ካልኣይ ከዓ ባዕሎም እዮም ዘምፅዎ። ኣነ እስኪ ሚኪ ከዓ ዘረባ ኣምፅኦ ኣሎ፣ ሚኪ ትግራይ። ብምሉኡ ኣብ ቀረባ ግዜ ክሰምዕዎ ኢኹም። ምስ ብልፅግና ግን ተወልደ ዕንበብ ስለ ንፈልጦ እቲ ነገራት፣ እቲ ርክክብ ምስ ብልፅግና ተተቋርፆ፣ እቶም ኣዋፊርካ ዝሰርሑ ዘለዉ መናእሰይ እውን ጠጠው ተተብሎ፣ ምስጢር ዝሓዘ ነገራት ምስ ብልፅግና ኦሮሞ፣ ምስ ጌታቸው ረዳ ርክክብ ትገብረሉ ምስጢር ናይ ትግራይ ዘይትዕቅበሉ ምኽንያት እንታይ እዩ ኢልና ንሕና ክንሓትት ተጋሩ ኻን መብትና እዩ። ኣብ መቐለ ሕዚ እውን ክብለኩም፣ ኣብ መቐለ እንታይ ስለ ተደለየ እዩ 400 ኮማንዶ ሰልጢኖም ስታንድባይ ከፍ ኢሎም ዘለዉ ብሻጥር? ናይ ጀነራል ታደሰ ወረደ ዘመዱ ኣብዚ ቀረባ ግዜ፣ ኣብዚ ሰሙን እዚኡ፣ ንዚኦም ክመርሕ ኣምፅእዎ ዘሎ ናብ ስልጣን ታደሰ ወረደ፣ ንሃቱ ቀረባ ቤተሰቡ ንምንታይ ስለ ተደለየ እዩ? ሓራይ፣ ሕጂ ኣነ ክነግረኩም፣ እዚኣቶም ካብቲ ንሕና ዘለናዮ ቀረባ ስለ ዝኾኑ ወይ ከዓ ስለ ዝቐረቡ ኣይኮነን እቲ ምስጢራት ገለ ረኺቦሞ። ከመይ ደኣ እዩ በዓል ሃይለ ደደቢት፣ በዓል ሚኪ፣ በዓል ካልኦቶም ዝኹለ ምስጢር እንትበፅሖም ዘሎ በዓል ሽደን ካልኦትና ከባቢ ዘይበፅሓና ኢልኩም ትግምግሙ ወይ ከዓ ትፈልጡ ገለ ትሓስቡ ትኾኑ ኢኹም፣ ሓቀይ ዶ? ግን ከመይ መሲልኩም? እዚኦም ደቂ ገዛ እዮም። ደቂ ኣሚን እዮም። ኣብ ውሽጢ ገዛ እሙናት ኣገልገልቲ ተባሂሎም እዮም ዝኸዱ። መልእኽቲ ይወሃቦም። እቲ ሓደ ነቲ ሓደ ተመቓቒሎም። ሕጂ ክመቓቐሉ ከለዉ ግን እቲ ምስጢር ኮሚኒኬት ኣይገበርዎን። ሃይለ ንበይኑ የወግዕ ኣሎ፣ ሚኪ ከዓ ንበይኑ የወግዕ ኣሎ። ኦፍኮርስ እቲ ውሽጢ ዘሎ ምስጢራት ደው ኢሎም እዮም ዝነግርዎ እምበር እዚኦም ሳተላይት የብሎም፣ መራኸቢ ገለ የብሎም፣ ስለላ መሳርሒ የብሎም። ሓደ በዓል ስልጣን ይፅሕፍ ወረቐት፣ ማሕተም ገለ ንሃይለ ደደቢት ስካን ገይሩ ይልእኸሉ። ሃይለ ነዚኣ ኩላ የንብበልና ማለት እዩ። ከምዚ ኢሉ፣ ከምዚ ኢሉ ኣብቲ ገምጋም ዝነበረ ሚኪ ከዓ ከምኡ ይብል ማለት እዩ። ሶ መወዳእትኡ ነንባዕላ ዘይትተኣማመን መንግስቲ ኣይክትፀንዕን እያ ዝብል ኣበሃህላ ስለ ዘሎ መጠቕለሊኡ ኣይክትፀንዑን ኢኹም። እወ ማለተይሲ ከቢድ ነገር እዩ። ፍርክስክስ ኢኹም ኣትይኩም ዘሎ። እንተኾነ ግን ኣነ ዘሕዝነኒ ሲ ነንባዕልኻትኩም እኳ ዝተሰማሚዕኹም ዘይትመፁ። ወፍቲ ወግዒ እየ እኳ ኣነ። ማለተይ ግዜ ዲኹም ስኢንኩምሉ? ንህወሓት መፈንቀለ መንግስቲ ክሰርሕ ታደሰ ወረደ ኣብዚ ናይ እንተወልደ ኢድ ዘለዎ መፈንቀለ መንግስቲ ኣብ ህወሓት ውድብና ብህዝቢ ተመረፀ ህዝባዊ ወያነ ሓርነት ትግራይ መፈንቀለ መንግስቲ ንምግባር እዩ ዝሰርሕ ዘሎ ታደሰ ወረደ። ግልፂ ክነግረኩም። በሱዳን የእርስ በርስ ጦርነት ሓራይ ኢትዮጵያ ኣብ ልዕሊ ሱዳን ኣብ ዝግበር ነንሕድሕድ ጦርነት ወይ ከዓ ኩናት ሕድሕድ ሲ ኢድ ኣታውነት ኣለዋ ዝብል የኢትዮጵያ እጅ እንዳለበት የሚያሳይ ዶክመንቶች ዛሬ እንትና ይዘው ወጥቷል ሮይተርስ። ቤንሻንጉል ጉሙዝ ውስጥ የሚገኝ የሚሊተሪ ካምፕ ወይ ደግሞ የRSF ወታደሮችን፣ የፈጥኖ ደራሽ ኃይሎችን፣ የሀምዳን ዳጋሎ ወታደሮችን ለማሰልጠን ይጠቀሙታል ብሎ ያሰበውን የሚሊተሪ ካምፕ ፎቶ ይዘው ወጥቷል። የኢትዮጵያ ሲኒየር ገቨርንመንት ኦፊሻል ወይ ደግሞ የኢትዮጵያ የመንግስት አካልን ጨምሮ ከስምንት የተለያዩ ሶርሶች እንዳረጋገጥኩት ከሆነ ብሏል። እንግዲህ የምትመለከቱ ሮይተርስ ዩናይትድ አረብ ኤሚሬትስ ይህንን ካምፕ ኮንስትራክሽን ፈንድ እንዳደረገች ተነግሯል። አዝ ኦፍ ጃንዋሪ ስለዚ ብዙሓት ዓድታት እየን ፈንድ ገይረኖ፣ ብፍላይ ከዓ በዓል ዩናይትድ ዓረብ ኤሚሬትስ ሳፕላይንግ ነቶም RSF ብመሳርሕታት ትሕግዞም ከም ምዃና እዩ ዝዛረብ ማለት እዩ። UN ኤክስፐርት ከምኡ እውን ናይ US ሎ ሜከርስ ሃቭ ፋውንድ ክሬዲብል እዩ ዝብል ማለት እዩ። ማለት መረዳእታታትን ጭብጥታትን ረኺቦም ከም ዘለዉ እዩ ዝሕብር ማለት እዩ። ኣብዚኦም ውሽጢ 4300 ዝኾኑ ናይ RSF ወታደራት ይሕገዙ እዮም ካብ ዝተባሃሉን ካብኣቶም ከዓ ሞስት መብዛሕትኦም ሲ ሜንሊ ኢትዮጵያንስ ክብል እዩ ገሊፅዎም ዘሎ ማለት እዩ። ንምንታይ እዩ እዚ ዜና እዚ ሕጂ ኢንክሉዲንግ ዋላ ብውሽጢ ዓዲ ዘለዉ ሰባት ገለ ነዚ ዘመሓላልፍዎ ዘለዉ እንድሕር ዳ ኢልኩም፣ ኣይ ዶንት ኖው እቲ ሚኒንግ ምናልባት እውን ኣብኡ እውን ኣለና ኢና ንዝብል መልእኽቲ ክኸውን ከም ዝኽእል እየ ኣነ ከዓ ዝግምት። ግን ናይ ሎማዓንቲ ቪድዮ በዚ ዛዚሙ ኣለኹ። ሉኣም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ ፀፅቡቕ እንከ የስምዐና። ንስኻትኩም ነዚ ቻነል እዚ ሳብስክራይብ ግበሩ፣ ኣተባብዕዎ ኢኹም። ሉኣም ቅነ። ላይት ኣሕዋተይ ማለት እዩ። ጉድ ላይት። ደሓን ኣሕደርቱ ኣሕዋተይ ማለት እዩ።